ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ሰሉስ 13 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ነጥብታቱ። ትማሊ ኣብ መወሸቢ ማእከላት ብዝተገብረ መርመራታት 20 ዜጋታት ብኮሮና ምልካፎም ተረጋጊጹ። ኣብ ዞባ ጋሽ ባርካ ኣብ ክራማት ዝትከል ኣስታት 650,000 ፈልስታት ተዳልዩ። ዓመታዊ ፌስቲቫል ኤርትራ ኣብ ኢጣልያ ብ10 ሓምለ ኣብ ከተማ ቦሎኛ ተኻይዱ። ኣብ ዒራቕ ኣብ ሆስፒታል ብዘጋጠመ ሓደጋ ባርዕ ብውሕዱ 52 ሰባት ሞይቶም። ክታበት ጆንሰን ኤንድ ጆንሰን ኣእምራዊ ምምዝባል ዘኸትል ጎናዊ ሳዕቤናት ከም ዘለዎ ተሓቢሩ። ኣብ መንጎ ሰራዊት ኒጀርን ሽበራውያን ሓይልታትን ብዝተኻየደ ግጭት ኣስታት 50 ሰባት ተቐቲሎም። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ 12 ሓምለ ኣብ መወሸቢ ማእከላት ዞባታት ደቡባዊ ቀይሕ ባሕሪ፣ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 11 ኣብ ዓሰብ ዞባ ደቡባዊ ቀይሕ ባሕሪ፣ ሸውዓተ ኣብ ኣስመራ ዞባ ማእከል፣ ከምኡውን ክልተ ኣብ ዞባ ደቡብ፣ ማለት ሓደ ኣብ ዓረዛ፣ ሓደ ድማ ኣብ ሰንዓፈ ተወሺቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,304 በጺሑ ኣሎ። 5,842 ካብዚኦም ሓውዮም ዝተፋነዉ፣ 29 ብሞት ዝተፈለዩ፣ 433 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 12 ሓምለ 2021። ኣብ ዞባ ጋሽ ባርካ ሃገራዊ ወፍሪ ምግራብን ምፍዋስ ማይ ኩዖታትን ንምዕዋት ሎሚ ዓመት ክራማት ዝትከል ኣስታት 650,000 ፈልስታት ከም እተዳለወ ወኪል በዓል ስልጣንን ኣግራብ እንስሳ ዘገዳምን ኣብቲ ዞባ ኣቶ ተኸስተ ክፍለ ማርያም ሓቢሩ። ኣብቲ ዞባ ኣብ ባረንቱ፣ ኣቑርደት፣ ተሰነይ፣ ኦም ሓጀር፣ ቶኾምቢያ፣ ዓዲ ንኣምን፣ መንሱራን ሻምብቆን መደበራት ፈልሲ ከም እተደኮነ፣ እንተኾነ ግን ዝበዝሓ ካብኣተን ምንጪ ማየን ብውሕጅ ስለ ዝተባላሸወ፣ እተን ኣብ ንጡፍ ስራሕ ዝርከባ መደበራት ፈልሲ ባረንቱ፣ ኣቑርደትን ዓዲ ንኣምንን ጥራይ ምዃነን ዝጠቐሰ ኣቶ ተኸስተ፣ ኣብተን መደበራት ካብ ዝፈለሰ 31 ዓይነታት ኣግራብ እቲ 62 ሚእታዊት መበቆላዊ ከም ዝኾነ ገሊጹ። ዕላማ እተን መደበራት ፈልሲ ሓደጋ ምጽናት ዘንጸላልዎ መበቆላዊ ኣግራብ ዝርከቦ ዝተፈላለየ ዓይነታት ፈልሲ ብምድላው፣ ብውልቅን ብጉጅለን ዝካየዱ ንጥፈታት ምግራብ ምድራዕ ከም ዝኾነ ጠቒሱ ድማ፣ ኣብተን መደበራት ዝካየድ ንጥፈታት ንምዕዛብ ወከልቲ መንግስታውያንን ሃይማኖታውያንን ትካላት ዝተሳተፍዎ ምብጻሕ ከም እተወደበ ኣብሪሁ። ኣብቲ ኣጋጣሚ መጠን ዝበርስን ዝትከልን ኣግራብ ዝተመጣጠነ ስለ ዘይኮነ፣ ሸፈነ ኣግራብ ዞባ ጋሽ ባርካ ከቢድ ሃስያ ከም ዝወረዶ ዝጠቐሱ ተሳተፍቲ፣ ነቲ ተርእዮ ንምግታእ ኩሉ ዝፈለሰ ኣትክልቲ ክጸድቕን ኣብቲ ዝድለ ደረጃ ክበጽሕን ውሁድ ስራሕ ክካየድ፣ ብርሰት ኣግራብ ንምቁጽጻር ዝወጹ ሕጋጋት ክኽበሩ፣ ሃብቲ ገረብ ንዝበርሱ ቀጻዒ ስጉምቲ ክውሰዶም፣ ከምኡውን ዓድታት ገረብ ናይ ምትካልን ምሕላውን ሓላፍነት ክወስዳ ዝብልን ካልእ ርእይቶታትን ኣቕሪቦም። ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ጋሽ ባርካ ኣቶ ተኸስተ ክፍለ ማርያም ኣብ መወዳእታ፣ ተዳልዩ ዘሎ ፈልስታት ተተኺሉን ግቡእ ምክትታል ተገይሩሉን ኣብ ኣከባቢ እወታዊ ለውጢ ንኸምጽእ፣ ኩሎም ኣካላት መንግስቲ፣ ማሕበራትን ሕብረተሰባትን ምስ ቀዳምነታቶም ሰሪዖም ክሰርሕሉ ኣተሓሳሲቡ። ዓመታዊ ፌስቲቫል ኤርትራ ኣብ ኢጣልያ ንቕጥዕታትን መምርሒታትን ምክልኻል ኮቪድ-19 ኣብ ግምት ብዘእተወ መንገዲ ብ10 ሓምለ ኣብ ከተማ ቦሎኛ ተኻይዱ። ንዝተዳለወ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ኣብዚ ንቕጥዕታትን መምርሒታትን ምክልኻል ኮቪድ-19 ኣብ ግምት ዘእተወ ናይ ሎሚ ዓመት ፌስቲቫል፣ ካብ 16 ከተማታት ኢጣልያ ዝተወከሉ ኣካየድቲ ኣካላት ናይ ኩለን ውዳቤታት ጥራይ ብኣካል ክሳተፉ እንከለዉ፣ ብዙሓት ድማ ብማሕበራዊ መራኸቢታት ብማንዛ ከም እተኸታተልዎ ካብ ቤት ጽሕፈት ህዝባውን ኮማውን ጉዳያት ዝበጽሓና ሓበሬታ ኣፍሊጡ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ብቪድዮ ኣብ ዝለኣኾ መልእኽቲ፣ ካልኣይ ዓመቱ ሒዙ ዘሎ ለበዳ ኮቪድ-19 ሳዕቤናቱን ሰጊሮም ብኣካል ተራኺቦም ፌስቲቫል ከካይዱ ምብቅዖም ዮውሃና ድሕሪ ምባል፣ ኣብ ካልኦት ሃገራት ኤውሮጳ ንዝቕጽል ፌስቲቫላት ሰናይ ምንዮቱ ገሊጹ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ብወገኑ፣ ፌስቲቫል ኣብ ስደት ዝነብር ኤርትራዊ ምስ ሃገሩ፣ ባህሉን መንነቱን ናይ ዘለዎ ምትእስሳርን ፍቕርን መርኣያ ምዃኑ ብምጥቃስ፣ ንዓወት ናይቲ ሃገራዊ ምትእኻብ ንዝጸዓቱ ኣካላት ምስጋና ኣቕሪቡ። ሎሚ ዓመት ብውሱን ተሳትፎ ዝተኻየደ ፌስቲቫል መርኣያ ኤርትራዊ ኒሕ ምዃኑ ዝጠቐሰ ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤል ድማ፣ ነጸብራቕ ናይቲ ድሕሪ ምብናን ለበዳ ኮሮና ቫይረስ ዝካየድ ምዕሩግ ፌስቲቫላት ከም ዝኾነ ገሊጹ። ናይ 2021 ፌስቲቫል ኤርትራ ኣብ ኢጣልያ ናይ ዮሃና መልእኽታት፣ ንሕሉፍ ፌስቲቫላት ዝትርኽ ሰነዳዊ ፊልም፣ ትረኻ ገዳይም ኣባላትን ተመክሮታት ቦሎኛን፣ ከምኡ እውን መደባት ምዝንጋዕን ዘጠቓለለ ነይሩ። ሓረስቶት ንኡስ ዞባ ሓጋዝ መንግስቲ ብዝቐረበሎም ትራክተራት ብርትዓዊ ዋጋ ኣገልግሎት ማሕረስ ከም ዝረኸቡ ሓቢሮም። ካብ 6 ሓምለ ጽቡቕ ዝርግሐ ዘለዎ ዝናብ ብምብቅዑ ኣብቲ ንኡስ ዞባ ዝተመደባ 20 ትራክተራት ካብ 8 ሓምለ ጀሚረን ኣድማዒ ስራሕ ይዓማ ከም ዘለዋ እቶም ሓረስቶት ወሲኾም ገሊጾም። እተን ብመንግስቲ ዝተዋፈራ ትራክተራት ንሓደ ሰዓት 150 ናቕፋ ከም ዝኽፈላ ጠቒሶም ድማ፣ እዚ ምስተን ንሰዓት ካብ 800 ክሳብ 900 ናቕፋ ዝሓታ ናይ ግሊ ትራክተራት ብምንጽጻር፣ ኣብ ርእሲ ስሉጥነተን ወጻኢታቶም እውን ከም ዝነከየ ኣብሪሆም። ብመሰረት ሓበሬታ ቤት ጽሕፈት ሕርሻ ኣብ ንኡስ ዞባ ሓጋዝ፣ ኣብቲ ንኡስ ዞባ ካብ ዘሎ ኣስታት 18,000 ሄክታር ዝሕረስ መሬት፣ ሎሚ ዓመት 70 ሚእታዊት ብልቱግ፣ 20 ሚእታዊት መሸላ፣ 10 ሚእታዊት ድማ ፉልን ጥረታትን ክዝራእ እዩ መደብ ዘሎ። ጨንፈር ሚኒስትሪ ትምህርቲ ኣብ ንኡስ ዞባ እምኒ ሓይሊ ብ9 ሓምለ ኣብ ዘካየዶ ገምጋማዊ ርክብ፣ ለበዳ ኮቪድ-19 ንምግታእ ብዝወጸ ቅጥዕታት ተቋሪጹ ዝጸንሐ ኣገልግሎት ትምህርቲ ኣብ ምንጥጣፍ መምሃራንን ርእሰ መምሃራንን ዕዙዝ ኣበርክቶ ከም ዝነበሮም ኣፍሊጡ። ሓላፊ ጨንፈር መምህር መሪሕ ኪሮስ፣ እቲ ኩነታት ኣብ ተምሃሮን መምሃራንን ንኽርዛዝ ኣስዒቡ ብምጽንሑ፣ ነዚ ኣብ መስመሩ ንምምላስ ምስ ህዝብን መሻርኽትን ኣካላትን ብምትሕብባር ዕቱብን ዝተወሃሃደን ስጉምቲ ከም እተወስደን ውጽኢቱ ዝምስገን ከም ዝነበረን ገሊጹ። በዚ መሰረት መጠን ምሕላፍ ኣብ መባእታ 89.5 ሚእታዊት፣ ኣብ ማእከላይ ደረጃ 74.4 ሚእታዊት፣ ኣብ ካልኣይ ደረጃ ድማ 62.6 ሚእታዊት ከም ዝኾነ መምህር መሪሕ ብተወሳኺ ሓቢሩ። እቲ ኩነታት በዳሂ ምንባሩ ዝገለጹ ሱፐርቫይዘራት፣ ብምትሕብባር ርእሰ መምሃራንን መምሃራንን ከም እተሰግረ ብምጥቃስ፣ ህዝቢ ዝወሰዶ ተበግሶታት እውን ኣብቲ መስርሕ ዘይነዓቕ ኣስተዋጽኦ ከም ዝነበሮ ኣብሪሆም። ተሳተፍቲ ብግደኦም፣ መጠን ምቁራጽ ተምሃሮ ካብ መኣዲ ትምህርቲ ምኽንያቱ ብግቡእ ክጽናዕን ፍታሕ ክናደየሉን፣ መርሓ ትሕቲ ዕድመ ዘይሕጋዊ ስለ ዝኾነ ንምግትኡ ሕጋዊ ስጉምቲ ክውሰድ ዝብልን ካልእ ርእይቶታትን ኣቕሪቦም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፈቓዱ ብወገና፣ ዘሎ ጸገማት ብምቅላል ንጥፈታት ትምህርቲ ንምዕዋት ምምሕዳር ንኡስ ዞባ ምስ ኣመሓደርቲ ከባቢ ከም ዝጽዕትን ተበግሶታት ኮም ኣብ ምትብባዕ ከም ዝሰርሕን ገሊጻ። ስዒቡ ዝቐርብ ዜናታት ወጻኢ ድሕሪ እዛ ሓጻር መሰጋገሪት። ኣብ ዜናታት ወጻኢ፣ ኣብ ዒራቕ ናብ ሎሚ 13 ሓምለ ኣብ ዘውግሕ ለይቲ ኣብ ሆስፒታል ብዘጋጠመ ሓደጋ ባርዕ ብውሕዱ 52 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ከተማ ኣልናሲርያ ብዘጋጠመ ሓደጋ ባርዕ ልዕሊ 22 ከም ዝቖሰሉ እዩ ዝግለጽ ዘሎ። እቲ ባርዕ ብጽኑዕ ዝሓመሙ ግዳያት ኮቪድ-19 ኣብ ዝእለይሉ ልዕሊ 70 ዓራውቲ ዝሓዘ ክፍሊ ብዘጋጠመ እዮም ሰብ መዚ መጥፋእቲ ሓዊ ኣረዲኦም። ጠንቂ ናይዚ ኣብ ዒራቕ ኣብ ውሽጢ እዚ ሰለስተ ኣዋርሕ ንካልኣይ ግዜኡ ኣብ ሆስፒታል ዘጋጥም ዘሎ ሓደጋ ባርዕ፣ ኣብ ዓታሩ ኦክስጅን ብዘጋጠመ ነትጒ ከም ዝሰዓበ እዩ ዝግለጽ ዘሎ። ቀዳማይ ሚኒስተር ዒራቕ ሙስጠፋ ኣል-ካዝሚ ብሰንኪ እዚ ኣብ ትካላት ጥዕና ዝኽሰት ዘሎ ተኸታታሊ ሓደጋታት ባርዕ ሕጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ዝሓለፈ ወርሒ ሚያዝያ ኣብ ከተማ ባግዳድ ተደኪኑ ኣብ ዝርከብ ሆስፒታል ብዘጋጠመ ነትጒ ዓታሩ ኦክስጅን ብዝጠንቁ ተመሳሳሊ ሓደጋ ባርዕ 82 ሰባት ከም ዝሞቱን ልዕሊ 110 ከም ዝቖሰሉን ይዝከር። ብኣሜሪካዊ ኩባንያ መፍረ መድሃኒት ጆንሰን ኤንድ ጆንሰን ዝማዕበለ ክታበት ጸረ ኮቪድ-19 ኣእምራዊ ምምዝባል ከኸትል ዝኽእል ጎናዊ ሳዕቤን ከም ዘለዎ በዓል መዚ ምቁጽጻር ብቕዓት መግብን መድሃኒትን ሕቡራት መንግስታት ኣሜሪካ ማለት FDA ትማሊ 12 ሓምለ ሓቢሩ። እቲ በዓል መዚ ኣብ ዘውጽኦ መጽናዕታዊ ጸብጻብ፣ እቲ ጎናዊ ሳዕቤን ከም ድኻም፣ ቀጨውጨው፣ ጸገም ምንቅስቓስ ጭዋዳታት፣ ገጽን ካልእ ኣካላትን ዘጠቓልል ምልክታት ከም ዘለዎ ሓቢሩ። እዚ ጎድናዊ ሳዕቤን 6 ሳምንታት ድሕሪ ምውሳድ እቲ ክታበት ዝምዕብል ብምዃኑ፣ ዝኾነ እዚ ምልክታት ዝተሰምዖ ብዝቐልጠፈ ናብ ትካላት ጥዕና ብምኻድ ግቡእ ምርመራ ከካይድ እቲ በዓል መዚ ኣተሓሳሲቡ ኣሎ። ካብቶም ኣስታት 12.8 ሚልዮን ነቲ ክታበት ዝወስዱ ኣሜሪካውያን፣ እቲ ዝተጠቕሰ ጎድናዊ ሳዕቤን ኣብ 95 ከም ዝተረኣየ ዝጠቐሰ እቲ በዓል መዚ፣ ሓደ ብጽኑዕ ሓሚሙ ከም ዝሞተ ኣፍሊጡ። እቲ ተርእዮ መብዛሕትኡ ልዕሊ 50 ዓመት ኣብ ዝዕድሚኦም ደቂ ተባዕትዮ ከም እተኸስተ ዝጠቐሰ በዓል መዚ ምቁጽጻር ብቕዓት መግብን መድሃኒትን ሕቡራት መንግስታት ኣሜሪካ፣ ኣድላዪ መርመራታት ክሳብ ዝካየደሉ ክውንዘፍ ኣቐዲሙ ምውሳኑ ይዝከር። እቲ ክታበት ክዕደላ ጀሚረን ዘለዋ ሓያሎ ሃገራት እውን ተመሳሳሊ ስጉምቲ ወሲደን እየን። ብ11 ሓምለ ኣብ መንጎ ሰራዊት ኒጀርን ሽበራውያን ሓይልታትን ብዝተኻየደ ግጭት ካብ ክልቲኦም ወገናት ኣስታት 50 ከም እተቐትሉ ማዕከናት ዜና ንመግለጺ ሚኒስትሪ ምክልኻል ኒጀር ብምጥቃስ ኣቃሊሐን። 40 ካብቶም ንኒጀርን ማልን ኣብ ዘዳወብ ከባቢ ብዝተኻየደ ግጭት ዝተቐትሉ ግዳያት ሽበራውያን ምዃኖም እቲ ሓበሬታ ብተወሳኺ ኣፍሊጡ። ሰራዊት ኒጀር ኣብቲ ግጭት ብርክት ዝበለ ንኣሽቱን ዓበይትን ኣጽዋር ከም ዝማረኸ እዩ ዝገልጽ ዘሎ። እዚ ከምዚ ኢሉ እንከሎ፣ መንግስቲ ኒጀር ኣብቲ ከባቢ ተወሳኺ ሰራዊት ክልእኽ ምዃኑ ድሕሪ እቲ ግጭት ኣብ ዘውጽኦ መግለጺ ሓቢሩ። ዝሓለፈ ወርሒ ሰነ ንኒጀርን ማልን ኣብ ዘዳወብ ከባቢታት ብዝተኻየደ ሽበራዊ መጥቃዕቲ 19 ሰባት ከም እተቐትሉ ጸብጻባት ይጠቕሱ። ኣብ ኒጀር ካብ 2015 ብዝተፈጥረ ጸጥታዊ ዘይምርግጋእ ልዕሊ 300,000 ሰባት ኣብ ውሽጢ ዓዶም ተመዛቢሎም ምህላዎም እቶም ጸብጻባት ብተወሳኺ የረድኡ። ሰራዊት ኣፍጋኒስታን ኣብ ኣውራጃ ቃንዳሃርን ከባቢኡን ኣንጻር ዕጡቕ ጉጅለ ጣሊባን ዝቐንዐ ሰፊሕ ስርሒት ከም ዘበገሰ ኣፍሊጡ። ኣብዚ ብ11 ሓምለ ዝተጀመረ ብነፈርቲ ዝተሰነየ ስርሒታት ዓሰርተታት ኣባላት ጣሊባን ከም እተቐትሉ እዮም ኣዘዝቲ ሰራዊት ኣፍጋኒስታን ዝገልጹ ዘለዉ። ሰራዊት ኣፍጋኒስታን ኣብ ትሕቲ ጣሊባን ዘሎ ከባቢታት ሃገሩ ንምምላስ ሰፊሕ ወፍሪ ከካይድ ምዃኑ ክሕብር ምጽንሑ ይፍለጥ። ኣብ ኣፍጋኒስታን ዓስኪሩ ዘሎ ግዳማዊ ሓይሊ ክሳብ ዘይወጸ ዘካይዶ ቃልሲ ክቕጽል ምዃኑ ዝገልጽ ጣሊባን፣ 85 ሚእታዊት ግዝኣት ኣፍጋኒስታን ኣብ ትሕቲ ቁጽጽር ከም ዘእተወ እዩ ዝሕብር። እቲ ዕጡቕ ጉጅለ ኣንጻር ሰራዊት ኣፍጋኒስታን ከካይዶ ኣብ ዝጸንሐ ስርሒታት ልዕሊ 1000 ወተሃደራት መንግስቲ ናብ ጎረቤት ሃገር ታጃኪስታን ከም ዝሃደሙ እዩ ክሕብር ቀንዩ። እዚ ሓድሽ ወተሃደራዊ ምዕባለታት ድሕሪ ምውጻእ ግዳማዊ ሓይሊ ኣብ መንጎ መንግስቲ ኣፍጋኒስታንን ጣሊባንን ናይ ዘተ ባይታ ክፍጠር ከም ዝኽእል ንዝጸንሐ ተስፋታት ዘማህምን ምዃኑ ናይ ቀረባ ተዓዘብቲ ይእምቱ። ን20 ዓመታት ኣብ ኣፍጋኒስታን ዝዓስከረ ብኣሜሪካ ዝምራሕ ግዳማዊ ሓይሊ ድሮ ምውጻእ ከም ዝጀመረን ክሳብ 11 መስከረም ርዕኡ ጠቕሊሉ ክስሕብ ምዃኑ እዩ ዝግለጽ ዘሎ። ይኹን እምበር ኣብታ ኤስያዊት ሃገር ኣሽሓት ግዳማውያን ዕሱባት ተዋፊሮም ምህላዎም ዝገልጹ ነቲ ኩነታት ዝከታተሉ ተዓዘብቲ፣ እታ ሃገር ኣብ ቀረባ ግዜ ካብ ግዳማዊ ምትእትታው ክትገላገል ከም ዘይትኽእል ይጠቕሱ። ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይዚ ተፈጢሩ ዘሎ ጸጥታዊ ቅልውላው ምዃኑ ይሕበር። ቻይና ሰፊሕ ክፋሉ ልኡላዊ ግዝኣታ ምዃኑ ኣብ እትገልጾ ባሕሪ ደቡብ ቻይና ከም ዝኣተወት ንዝገለጸታ መርከብ ውግእ ኣሜሪካ ዓጊታ ከም ዝመለሰት ሓቢራ። ሓይሊ ባሕሪ ቻይና እታ መርከብ ብ11 ሓምለ ብዘይሕጋዊ ኣገባብ ናብቲ ማያዊ ኣካል ከም ዝኣተወት እዩ ገሊጹ ዘሎ። እቲ ስጉምቲ ንልኡላውነት ሃገሩ ዝጥሕስን ንጸጥታዊ ርግኣት ባሕሪ ደቡብ ቻይና ኣብ ሓደጋ ዘውድቕን ምዃኑ ዝጠቐሰ እቲ ሓይሊ ባሕሪ፣ ንምዕባለታቱ ብዕቱብ ይከታተሎ ከም ዘሎ ኣረዲኡ። ኣመሪካ ኣብ ማያዊ ግዝኣት ሃገራ ብተደጋጋሚ እተካይዶ ቶኽታኺ ክብል ዝገለጾ ምንቅስቓስ ከተቋርጾ እዩ መንግስቲ ቻይና ክጽውዕ ጸኒሑ። ይኹን እምበር ኣመሪካ ኣብቲ ማያዊ ኣካል እተካይዶ ምንቅስቓስ ንልኡላውነት ቻይና ዝጥሕስ ከም ዘይኮነ ብምጥቃስ ክትቅጽሎ ምዃና እያ እትሕብር። በዚ ድማ ብሰንኪ እቲ ማያዊ ኣካል ኣብ መንጎ ክልቲኤን ሃገራት ዝተፈጥረ ዘይምቅዳው ካልእ ኣንፈት ከይሕዝ ስግኣት ሓያሎ ወገናት ኮይኑ ኣሎ። ባሕሪ ደቡብ ቻይና ልዑል ስትራቴጂካውያን ቁጠባውን ኣገዳስነት ከም ዘለዎ ይጥቀስ። ዜና ንምዝዛም ክቡራት ተኸታተልትና ቀንዲ ነጥብታት ክደግመልኩም። ትማሊ ኣብ መወሸቢ ማእከላት ብዝተገብረ መርመራታት 20 ዜጋታት ብኮሮና ምልካፎም ተረጋጊጹ። ኣብ ዞባ ጋሽ ባርካ ኣብ ክራማት ዝትከል ኣስታት 650,000 ፈልስታት ተዳልዩ። ዓመታዊ ፌስቲቫል ኤርትራ ኣብ ኢጣልያ ብ10 ሓምለ ኣብ ከተማ ቦሎኛ ተኻይዱ። ኣብ ዒራቕ ኣብ ሆስፒታል ብዘጋጠመ ሓደጋ ባርዕ ብውሕዱ 52 ሰባት ሞይቶም። ክታበት ጆንሰን ኤንድ ጆንሰን ኣእምራዊ ምምዝባል ዘኸትል ጎናዊ ሳዕቤናት ከም ዘለዎ ተሓቢሩ። ኣብ መንጎ ሰራዊት ኒጀርን ሽበራውያን ሓይልታትን ብዝተኻየደ ግጭት ኣስታት 50 ሰባት ተቐቲሎም። ንሎሚ ሰሉስ 13 ሓምለ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦና ኣብ ዝተዛዚሙሉ። ክቡራት ተኸታተልትና፣ ብሩኽ መዓልቲ።